ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ሎሚ ሰሉስ 23 ጥሪ ፍርቂ መዓልቲ ንፈረቓን ዝተዳለወ ዜና ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ለዋም ተኽለ በርእስታቱ ክፍለም። ሚኒስተር ዑስማን ሳልሕ ኣብ ሳልሳይ ዋዕላ መራሕቲ ጉጅለ 77ን ቻይናን መደረ ኣስሚዑ። ኣብ ንኡስ ዞባ ሓጋዝ ምምሕዳር ከባቢ ሓሽሻይ ክትህነጽ ዝጸንሐት ዲጋ ተመሪቓ። ሃማደኤ ዞባ ማእከል ኣብ ምሕያል ውዳበ ዘካየዶ ንጥፈታት ከም ዝደፍኣሉ ሓቢሩ። ካሜሩን ሕማም ዓሶ ንምክልኻል ብመልክዕ ክታበት ዝወሃብ መድሃኒት ከም ዝጀመረት ኣፍሊጣ። ሩስያ ናብ ህዝባዊት ሪፓብሊክ ቻይና እትልእኾ መጠን ነዳዲ ብ24 ሚእታዊት ከም ዝዓበየ ተገሊጹ። ኢራንን ፓኪስታንን ዲፕሎማስያዊ ዝምድነአን ናብ ንቡር ክመልሳ ተሰማሚዐን። ናብ ዝርዝራቱ ክንሰግር፣ ሚኒስተር ዑስማን ሳልሕ ኣብ ኡጋንዳ ኣብ ዝተቓንዐ ሳልሳይ ዋዕላ መራሕቲ ጉጅለ 77ን ቻይናን ንመርገጺ ኤርትራ ኣብ ሓያሎ ጉዳያት ዘነጽር መደረ ኣስሚዑ። ብመልክዕ ጸብጻብ ዝተዳለወ ትሕዝቶ ኣሎ፣ ኣማኑኤል ገብራይ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ድሕሪ ዝተርፍ ከይህሉ ብዝብል ቴማ ብ21ን 22ን ጥሪ ኣብ ካምፓላ ኡጋንዳ ኣብ ዝተቓንዐ ሳልሳይ ዋዕላ መራሕቲ ጉጅለ 77ን ቻይናን ንመርገጺ ኤርትራ ኣብ ሓያሎ ጉዳያት ዘነጽር መደረ ኣስሚዖም። ሚኒስተር ዑስማን፣ እዚ ዋዕላ ደቡብ ንዋዕላ መራሕቲ ሻራ ዘይብለን ሃገራትን መንግስታትን ተኸቲሉ ምምጽኡ፣ ኣብ ምድልዳል ሓቀኛ ምትሕግጋዝን ሽርክነትን ንዝህሉ ኣጠማምታ ብደቂቕ ንምንጽብራቕ ተወሳኺ ዕድል ዝፈጥር ምዃኑ፣ እቲ እዋን ንባዕሉ ኣባል ሃገራት ሸቶታትን ምዕባሌንን ዝዕንቅጽ ሓያሎ ኣህጉራዊ ቅልውላዋት ማለት ዘይምኽኑይ ውግኣት፣ ጂኦፖለቲካዊ ምትፍናናት፣ ክሊማዊ ነውጺ፣ ለበዳታትን ካልእን ተቓሊዐናሉ ዘለዋ ብምዃኑ፣ እቲ ዋዕላ ኣብ ኣዝዩ ኣገዳሲ መድረኽ ይቃናዕ ከም ዘሎ ገሊጾም። ኤርትራ ን30 ዓመታት ብዝቐጸለ ጽንኩር ኲናት ንናጽነት ዝመጸት ሃገር ምስ ምዃና፣ ኣዕናዊ ግርጭታት ዶብ፣ ዘይሕጋውን ዘይፍትሓውን እገዳታት ባይቶ ጸጥታ ሕቡራት ሃገራት፣ ከምኡውን በይናዊ ቀጻዒ ስጉምታት ተደሚርዎ፣ ናብቲ ዝድለ ደረጃ ንምብጻሕ ዝተለመቶ ምዕባላዊ ጉዕዞ ከም ተሰናኸለ፣ እንተኾነ፣ ፖሊሲ ማሕበራዊ ፍትሕን ሽርክነትን ብምቕያስን ስትራቴጂካዊ ውጥን ብምስኣልን፣ ብጽንዓትን ጻዕርን ህዝባ ንዳግመ ሕውየት ቁጠባኣ መኣዝናን ቀዳምነታትን ኣነጺራ ኣበርቲዓ ትሰርሕ ከም ዘላ ዝጠቐሰ ሚኒስተር ዑስማን፣ ኣብ ጽላታት ጥዕና፣ ትምህርቲ፣ ሕርሻ፣ ምውህላል ማይ፣ ጸዓትን መጓዓዝያን ዝተተግበረ መደባትን ዝተመዝገበ ምቕሉል ገስጋስን ኣብሪሆም። ምዕባለ ሓያሎ ኣባል ሃገራት ብሰንኪ'ቲ ውሑዳን ሓይልታት ንፖለቲካዊ ዕላማታት ዘዘውትሮ ቀጻዒ በይናዊ ስጉምታት ተዓጊቱ ከም ዘሎ፣ እዚ ድማ ምስቲ ንድሕሪት ዝተርፍ ከይህሉ ዝብል ቴማ ዝጻረር ምዃኑ ዝሓበረ ሚኒስተር ዑስማን፣ ዕላማ ናይቲ ዘይሕጋዊ ተግባራት ዝኾና ሃገራት ኣብ ርእሲ'ቲ ፍሉጥ ኣህጉራዊ ብድሆታት ንተወሳኺ ብድሆታት ተቓሊዐን ብምህላወን፣ እዚ ስጉምቲ'ዚ ብቕጽበት ክቕልበስ ስለ ዝግባእ፣ ድልዱል ምትሕግጋዝ ናይ ኩለን ኣባል ሃገራት ኣዝዩ ኣገዳሲ ከም ዝኾነ ብምግላጽ፣ ዘይሚዛናውን ዘይፍትሓውን ኣህጉራዊ ገንዘባዊ መዋቕር እውን ንድሌታት ኣብ ምምዕባል ዝርከባ ሃገራት ብዝምልስ መልክዕ ክህደስ፣ ዘይሰምር ተስፋታት ዝፈጥርን ውሽጣዊ ጸጋታት ዘማህምንን ዘይትግበር መብጽዓታት ድማ ክውገድ ከም ዝግባእ ኣስሚሩሎም። ህሉው ኣህጉራዊ ቅልውላዋት ኣብ መንጎ ኣባል ሃገራት ጉጅለ 77ን ቻይናን ከምኡውን ኣባላት ሕቡራት ሃገራት ብሰፊሑ ሓቀኛ ምትሕግጋዝን ምሕዝነትን ክህሉ ዝደፍእ ክኸውን ይግባእ ዝበለ ሚኒስተር ዑስማን፣ ዘላቒ ምዕባለ ንምርግጋጽን ንዘሎ ዘይፍትሓውነት ንምብዳህን ብፍላይ ኣባል ሃገራት ጉጅለ 77ን ቻይናን ስጉምታታትን ጸጋታትን እናወሃሂደን ድሕሪት ዝተረፈ ከም ዘየለ ከረጋግጻ ኣዘኻኺሮም። ሚኒስተር ዑስማን ሳልሕ ኣብ መወዳእታ፣ ኣብ ልዕሊ ህዝቢ ፍልስጤምን ትካላቱን ዝካየድ ዘሎ ኲናት ኣመልኪቱ ኣብ ዝሃቦ መግለጺ፣ ብቕጽበት ደው ክብልን ዘይጉሰ መሰላትን ባህግታትን ህዝቢ ፍልስጤም ብምልኣት ክኽበር ብምጽዋዕ፣ መሰል ህዝቢ ፍልስጤም ንርእሰ ውሳኔ ኣብ ዝኾነ እዋን ኣብ ዋጋ ዕዳጋ ዘይኣቱ ባህርያውን ሕጋውን ከም ዝኾነ፣ ፍልስጤማውያን ድማ ከም እስራኤላውያንን ካልኦት ኣህዛብ ዓለምናን ብሰላምን ራህዋን ክነብሩ ከም ዝግባእ ኣስሚሩሎም። ብምውህሃድ ምምሕዳር ዞባ ዓንሰባ፣ ሚኒስትሪ ሕርሻን ሓይልታት ምክልኻልን ናብ ንኡስ ዞባ ሓጋዝ ምምሕዳር ከባቢ ሓሽሻይ ክትነጽ ዝጸንሐት ልዕሊ 80,000 ሜትሪክ ኩብ ናይ ምሓዝ ዓቕሚ ዘለዋ ዲጋ ብ21 ጥሪ ተመሪቓ። ኣብቲ ኣጋጣሚ ኣመሓዳሪ ምምሕዳር ከባቢ ሓሽሻይ ኣቶ መሓመድ ሙሳ ኣብ ዘስምዖ ቃል፣ እታ ዲጋ ኣብ ምፍታሕ ዝጸንሖም ሽግር ጽሩይ ዝስተ ማይ፣ ሰብን ጥሪትን ልምዓት ጀራዲንን ዓቢ ኣስተዋጽኦ ከም እትገብር ዘለዎ እምነት ብምጥቃስ፣ ኣብቲ ወፍሪ ንዝተሳተፉ ኣባላት ሓይልታት ምክልኻል ስለቲ ውፉይ ስርሖም ኣመስጊኑ። ኣዛዚ ክፍለ ሰራዊት 57 ሌተናል ኮሎኔል ሚካኤለ ወልደኣብ ብወገኑ፣ ሓይልታት ምክልኻል ኤርትራ በብከባቢኡ ዝዓሞ ዘሎ ልምዓታዊ መደባት ሰራዊት ልምዓት ከም ዝኾነ ብግብሪ ዝምስክር ምዃኑ ብምጥቃስ፣ ኣብ ምስራሕ ናይታ ዲጋ ንዝተራእየ ውህደት ኣካላት መንግስትን ዕዙዝ ተሳትፎ ነበርትን ሞጊሱ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ድማ፣ በብከባቢኡ ዝህነጻ ዘለዋ ዲጋታትን ራህያታትን ሽግራት ህዝቢ ንምፍታሕ ዝዓለማ ምዃነን ብምጥቃስ፣ ድበት ከይመልኣ ማይ ኩዖታትን ብወፈራታት ክፍወስ ተላብዩ። እቲ ኣጋጣሚ ብእንግዶት እኽለ ማይን ባህላዊ መደብን ዝተሰነየ ምንባሩ ወኪል ኤሪና ሓቢሩ። ጨንፈር ሃማደኤ ዞባ ማእከል ኣብ 2023 ኣተባባዒ ገስጋስ ዘመዝገበ ንጥፈታት ምሕያል ውዳበን ዓቕምታትን ኣብዚ ዓመት እዚ ብዝለዓለ ከም ዝደፍኣሉ ገሊጹ። ሓላፊት እቲ ጨንፈር ወይዘሮ ኣለም በላይ ምስ ኤሪና ኣብ ዘካየደቶ ቃለ መሕትት፣ ኣብ ደቂ ኣንስትዮ ብሓፈሻ፣ ኣብ ሰራሕተኛታት መንእሰያት ደቂ ኣንስትዮ ድማ ብፍላይ ኣተኪሩ ብዝተኻየደ ናይ ውዳበ ዕማም፣ መንእሰያት ኪኖ ኣባልነት፣ ዋንነትን ሓላፍነትን ተሰሚዕወን ክሰርሓ በቒዐን ከም ዘለዋ ኣረጋጊጻ። ኣብ 13 ንኡስ ዞባታት ኣስመራን ሰለስተ ንኡስ ዞባታት ገጠርን ደቂ ኣንስትዮ ብደረጃ ሚኒስትሪታት፣ ፈደረሽናትን ቦርድን ተወዲበን ኣብ ዘካየድኦ መስርሕ ምርጫታት ዝበዝሓ ዝተዓወታ መንእሰያት ምዃነን ብምጥቃስ፣ እዚ ውጽኢት ናይቲ ዝተኻየደ ዕቱብ ጻዕሪ ከም ዝኾነ እውን ሓቢራ። ተራን ኣበርክቶን ደቂ ኣንስትዮ ኣብ ወፈራታት ልምዓት ብሓፈሻ፣ ምዕቃብ ማይን ሓመድን ምግራብን ድማ ብፍላይ ዓቢ ምዃኑ ዝሓበረት ወይዘሮ ኣለም፣ ኣብ ንኡስ ዞባ ጋላ ነፍሒ ንዝርከባ 20 ኣብነታውያን ኣልማዕቲ ገረብ ንፈተነ ነፍሲ ወከፈን ክልተ ቆፎ ንህቢ ከም እተዋህበን ብዘካየድኦ ንጥፈታት ከኣ ክሳብ 150 ኩንታል መዓር ክሓፍሳ ከም ዝኸኣላ ኣፍሊጣ። ንሞያዊ ስልጠናታት ብዝምልከት ኣብ 2023 ምስ ዝተፈላለያ ናይ ግልን መንግስትን መሻርኽቲ ትካላት ብምውህሃድ ን91 ኣባላት ስልጠና ቴክኖሎጂ ኮምፒውተር፣ ኣርትዖት ስእሊ፣ ስነ ጽባቐን ካልእን ከም እተዋህበ እውን ኣብሪሃ። ወይዘሮ ኣለም ኣብ መወዳእታ፣ ተበጺሑ ዘሎ ደረጃ ምጥፋእ መሃይምነት ክዕቀብ፣ ሃሳይ ልምድታት ብምልኣት ክውገድ፣ ከምኡ እውን ሕቶ ማዕርነት ብግብራዊ ተሳታፍነት ክዓዝዝ ዝሰላሰል መደባት ኣብዚ ዓመት እዚ ብዝለዓለ ክቐጽል ተላብያ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ዓንሰባ ብ19 ጥሪ ኣብ ዘካየዶ ገምጋም፣ ኣብ ምርግጋጽ መሰላት ቆልዑን ምውጋድ ድሑራት ልምድታትን ተወሳኺ ጻዕሪ ከም ዘድሊ ገሊጹ። ሓላፊ እቲ ጨንፈር ኣቶ መሓመድ ጃብር፣ ኣሉታውን እወታውን ጎድንታትካ ፈቲሽካ ንሓድሽ ስራሕ ብሓድሽ መንፈስ ምብጋስ ንኣድማዕነት ሰላሰል ስራሕ ኣገዳሲ ከም ዝኾነ ብምጥቃስ፣ ኣብዚ ተኣትዩ ዘሎ ሓድሽ ናይ ስራሕ ዓመት ኣባላት ንዝበለጸ ውጽኢት ክተግሁ ኣዘኻኺሩ። ኣብ ዝቐረበ ጸብጻብ፣ ኣብ 2023 ንሕክምናን ወርሓዊ ክፍሊትን ተኣለይቲ ናይ ኲናት ስንኩላን ዝውዕል ልዕሊ 5 ሚልዮን ናቕፋ፣ ኣስታት 24 ሚልዮን ናቕፋ ድማ ደበስ ንስድራ ስዉኣት ከም እተኸፍለ ተሓቢሩ። ጽጉማት ስድራ ቤታት ንምልላይ ብዝተገብረ መጽናዕቲ፣ ኣብ ሽዱሽተ ንኡስ ዞባታት ዝተለለያ ብጥሪት ከም እተጣየሳ፣ ኣብ ንኡስ ዞባታት ሓጋዝ፣ ሓመልማሎን ዓዲ ተክሌዛንን ድማ ካብ ሰራሕተኛታት መንግስቲ ዝተዋጽአ 45,000 ናቕፋ ንትሽዓተ ስድራ ቤታት ከም እተመቓርሐ ተፈሊጡ። ብኣሃዱ ዕዮ ኣብ ዝቐረበ ጸብጻብ ድማ፣ ኣብ ኣገልግሎት ሽቕለትን ዝምድናታት ዕዮን ዝነኣድ ዕማማት ከም እተተግበረ፣ ኣብ ሸውዓተ ንኡስ ዞባታት ኣብ ዝርከባ 410 ትካላት ድማ ቁጽጽራዊ ስርሓት ከም እተኻየደ በሪሁ። ኣብ ሚኒስትሪ ዕዮን ማሕበራዊ ድሕነትን ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ እምሃ ኪዳነ ኣብ ዝሃቦ ቃል፣ ሞያዊ ስልጠናታት ምውዳብን ንጽጉማት ወገናት ሓገዝ ብምግባር ምጥያስን ብዝለዓለ ክድፍኣሉ ውጥን ከም ዘሎ ብምጥቃስ፣ ውህደት ኣተግበርቲ ኣካላት ክዓዝዝ ተላብዩ። ኣብ ምምሕዳር ዞባ ዓንሰባ ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ተስፋጽዮን ግርማይ ብወገኑ፣ ድሑራት ልምድታት ንምውጋድ ንዝካየድ ዘሎ ጻዕሪ ብምምጓስ፣ ምስ መሻርኽቲ ዘሎ ርክባት ኣደልዲልካ ሓሓሊፉ ዝኽሰት ተርእዮ ንምቁጽጻር ንቑሕ ስራሕ ከም ዝጠልብ ኣዘኻኺሩ። ተሳተፍቲ ብወገኖም፣ ስድራ ስዉኣት ዝወሃብ ደበስ ግቡእ ምጽራይ ክካየደሉ፣ ዘዋሪ ልቓሕ ኣብ እዋኑ ዝምለሰሉ መገዲ ክናደ፣ መጽናዕቲ ብምክያድ ተወሳኺ ደገፍ ንዘድልዮም ስድራ ስዉኣት ኣብ እዋኑ ምቕራብ፣ ከምኡ'ውን ኩነታት ተኣለይቲ ስንኩላን ብደቂቕ ክተሓዝ ዝብል ርእይቶታት ኣቕሪቦም። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ካሜሩን ሕማም ዓሶ ንምክልኻል ብመልክዕ ክታበት ዝወሃብ መድሃኒት ከም ዝጀመረት ብወግዒ ኣፍሊጣ። በዚ ድማ እዛ ኣፍሪቃዊት ሃገር ነቲ መደብ ዝጀመረት ብደረጃ ዓለም ናይ ፈለማ ምዃና ተፈሊጡ ኣሎ። እዚ ኣቐዲሙ ብውድብ ጥዕና ዓለም ኣፍልጦን ፍቓድን ዝተዋህቦ ክታበት ኣብ ምግታእ ናይቲ ሕማም እወታዊ ተራ ከም ዝህልዎ ሰብ መዚ ጥዕና ካሜሩን ኣሚቶም። ይኹን እምበር እቲ ክታበት ጎድናዊ ሳዕቤን ከይህልዎ ተወሳኺ ምርምር ከም ዘድሊ ገለ ወገናት የጠንቅቑ ኣለዉ። ኣብ ካሜሩን ዓመታዊ ብገምጋም ኣስታት 6 ሚልዮን ሰባት ብሕማም ዓሶ ከም ዝልከፉን ልዕሊ 4000 ካብኣቶም ከም ዝሞቱን ጸብጻባት ውድብ ጥዕና ዓለም የረድኡ። በቲ ሕማም ብደረጃ ዓለም ዓመታዊ ኣማኢት ኣሽሓት ሰባት ከም ዝሞቱ እዩ እቲ ውድብ ዝጠቅስ። ሩስያ ናብ ህዝባዊት ሪፓብሊክ ቻይና እትልእኮ መጠን ነዳዲ ኣብ 2023 ብ24 ሚእታዊት ከም ዝዓበየ ስታቲስቲካዊ ጸብጻባት ሓቢሮም። ብመሰረት እቶም ጸብጻባት፣ ሩስያ ኣብ ዝሓለፈ ዓመት ብጠቕላላ 107 ሚልዮን ሜትሪክ ቶን ነዳዲ ናብ ህዝባዊት ሪፓብሊክ ቻይና ከም ዝለኣኸት ተፈሊጡ። ኣብ 2023 መዓልታዊ ልዕሊ 2 ሚልዮን በርሜል ነዳዲ ናብ ህዝባዊት ሪፓብሊክ ቻይና ትልእኽ ከም ዝነበረት እትሕብር ሩስያ፣ ነቲ መጠን ኣብዚ ዓመት እዚ ክብ ከተብሎ ምዃና እያ እትገልጽ። ሃገራት ምዕራብ ኣብ ልዕሊ ሩስያ ድሕሪ ዘጽደቕኦ እገዳታት፣ መጠን መሸጣ ነዳዲ ሩስያ ናብ መሻርኽቲ እትብለን ሃገራት ከም ዝወሰኸ ይፍለጥ። ከም ውጽኢቱ፣ ቁጠባ ሩስያ ኣብ 2023 ብልዕሊ 3.5 ሚእታዊት ከም ዝዓበየ ጸብጻባት ይጠቕሱ። ኢራንን ፓኪስታንን ዲፕሎማስያዊ ዝምድነአን ናብ ንቡር ክመልሳ ተሰማሚዐን። ክልቲኤን ሃገራት ብ22 ጥሪ ኣብ ዘውጽኦ ሓበራዊ መግለጺ፣ ብሰንኪ ሕድሕዳዊ መጥቃዕትታት ሚሳይል ተፈጢሩ ዝጸንሐ ምትፍናን ንምህዳእ ከም እተዘራረባን ኣምባሳደራተን ናብ ንቡር ንጥፈታቶም ክመልሳ ከም እተረዳድኣን ኣፍሊጠን። ኢራን ሽበራውያን ተዓቒቦምሉ ኣብ ምህላዎም ኣብ ልዕሊ ዝተገለጸቶ ግዝኣት ፓኪስታን ናይ ሚሳይል መጥቃዕቲ ድሕሪ ምክያዳ፣ ፓኪስታን ተመሳሳሊ ምላሽ ከም ዝሃበት ይዝከር። ድሕሪ እቲ ስጉምትታት፣ ክልቲኤን ሃገራት ኣምባሳደራተን ከም ዝሰሓባ ዝጠቐሱ ጸብጻባት፣ እቲ ኩነታት ካልእ ኣንፈት ከይሕዝ ስግኣት ከም ዝጸንሐ የረድኡ። ሚኒስተር ጉዳያት ወጻኢ ኢራን ሑሴን ኣሚር ዓብዱላህያን ኣብ ዝመጽእ ሳልስቲ ናብ ፓኪስታን ብምብጻሕ ምስ መዚ እታ ሃገር ክዘራረብ ትጽቢት ይግበር። ናብ ሎሚ 23 ጥሪ ኣብ ዘወዝግሐ ለይቲ ኣብ ሰሜናዊ ምዕራብ ህዝባዊት ሪፓብሊክ ቻይና 7.1 ሬክተር ምንቅጥቃጥ ምድሪ ተኸሲቱ። በቲ ተፈጥሮኣዊ ሓደጋ ኣብ ህይወት ሰብ ዝወረደ ክሳራ እኳ እንተዘየለ፣ ንዋታዊ ዕንወት ከም ዝሰዓበ ግና ተቓሊሑ። ድሕሪ እቲ ቀዳማይ ምንቅጥቃጥ ዝሰዓበ ድሕረ ምንቅጥቃጣት ነቲ ክሳራታት ከም ዘዕበዮ ሰብ መዚ ህዝባዊት ሪፓብሊክ ቻይና ሓቢሮም። ተወሳኺ ምንቅጥቃጥ ክኽሰት ከም ዝኽእል ዝኣመቱ ክኢላታት ስነ ምድሪ ነበርቲ ክጥንቀቑ ኣተሓሳሲቦም ኣለዉ። ቀዳማይ ሚኒስተር ቤንያሚን ናታንያሁ ኲናት ወሽመጥ ቃዛ ደው ክብል ብፍልስጤማዊ ምንቅስቓስ ሓማስ ንዝቐረበ ቅድመ ኩነት እስራኤል ከም ዘይትቕበሎ ኣነጺሩ። ቀዳማይ ሚኒስተር ናታንያሁ እቲ ኲናት ደው ክብልን ኩሎም እስራኤላውያን ጅሆታት ነጻ ክለቁን ብሓማስ ዝቐረበ ቅድመ ኩነት ሰራዊት እስራኤል ካብ ቃዛ ክወጽእን ብእስራኤል ተኣሲሮም ዘለዉ ፍልስጤማውያን ክፍትሑን ዝብል ትሕዝቶ ከም ዝርከቦ ብምንጻር፣ እዚ ብሃገሩ ተቐባልነት ከም ዘይብሉ ኣፍሊጡ። እስራኤል ምዕራብ ካብ ፈለግ ዮርዳኖስ ዘለዋ ምሉእ ጸጥታዊ ምቁጽጻር ኣብ ትሕቲ ዝኾነ ህሞት ኣብ ዋጋ ዕዳጋ ከም ዘይኣቱ ቀዳማይ ሚኒስተር ናታንያሁ ሓቢሩ። ቀዳማይ ሚኒስተር ናታንያሁ ፍታሕ ክልተ ሃገራት ንዝጽዋዕ ብኣህጉራዊ ማሕበረሰብ ንዝድገፍ መስርሕ ሰላም እውን ከም ዝነጸጎ ይዝከር። በዚ ድማ ኣብ መንጎ እስራኤልን ሓማስን ዝካየድ ዘሎ ዕጥቃዊ ግጭት ኣብ ዝሓጸረ እዋን ከብቅዕ ይኹን ስምምዕ ሰላም ክብጻሕ ዘሎ ተኽእሎ ማህሚኑ ኣሎ። ኣብ ኣሜሪካ ንመዓልታት ብዝቐጸለ በረድ ዝዓብለሎ ዝሑል ኩነታት ኣየርን ህቦብላን ዘስዓቦ ሓደጋታት ብውሕዱ 90 ሰባት ከም ዝሞቱ ተሓቢሩ። በቲ ኣብ ክፍላተ ሃገር ቴነሲ፣ ኦሬጎን፣ ኢሊኖይ፣ ፔንሲልቬንያ፣ ሚሲሲፒ፣ ዋሽንግተን፣ ኬንታኪን ኒውዮርክን ዘጋጠመ በረድ ዝዓብለሎ ኩነታት ኣየርን ንሱ ዘስዓቦ ሓደጋታትን ንዋታዊ ዕንወት ከም ዝወረደ ዝጠቐሱ ጸብጻባት፣ ኣብ ልዕሊ ትሕተ ቅርጺ ቀረብ ኤሌክትሪሲቲ ብዝወረደ ዕንወት ናይ ኣሽሓት ኣባይቲ ቀረብ ተቋሪጹ ከም ዘሎ ተገሊጾም። ሰፊሕ ከባቢታት ብበረድ ተሸፊኑ ከም ዘሎ ዝጠቐሱ ጸብጻባት፣ ዕለታዊ ንጥፈታት ሚልዮናት ሰባት ብኣሉታ ተጸልዩ ከም ዘሎ ሓቢሮም። ኣብ መብዛሕትአን ክፍላት ሃገራት ምስ ተፈጥሮኣዊ ሓደጋ ተኣሳሲሩ ዝተኣወጀ ህጹጽ ናይ እዋን ሓደጋ ድንጋገ ዛጊት ከም ዘይተላዕለ እዩ ዝግለጽ ዘሎ። ኣብ ዝመጽእ መዓልታት ኣብ ምዕራባውን ምብራቓውን ሸነኽ ኣሜሪካ ብርቱዕ ዝናብ ዝዓብለሎ ኩነታት ኣየር ክኸሰት ከም ዝኽእል ዝእምት ትንቢት ኩነታት ኣየር ብምህላዉ፣ ዝወርድ ክሳራታት ከይዛይድ ከም ዘስግእ ይሕበር። ክቡራትን ክቡራንን፣ ዜና ንምዝዛም ኣርእስታቱ ክደግመልኩም። ሚኒስተር ዑስማን ሳልሕ ኣብ ሳልሳይ ዋዕላ መራሕቲ ጉጅለ 77ን ቻይናን መደረ ኣስሚዑ። ኣብ ንኡስ ዞባ ሓጋዝ ምምሕዳር ከባቢ ሓሻይ ትህነጽ ዝጸንሐት ዲጋ ተመሪቓ። ሃማደኤ ዞባ ማእከል ኣብ ምሕያል ውዳበ ዘካየዶ ንጥፈታት ከም ዝደፍኣሉ ሓቢሩ። ካሜሩን ሕማም ዓሶ ንምክልኻል ብመልክዕ ክታበት ዝወሃብ መድሃኒት ከም ዝጀመረት ኣፍሊጣ። ሩስያ ናብ ህዝባዊት ሪፓብሊክ ቻይና እትልእኮ መጠን ነዳዲ ብ24 ሚእታዊት ከም ዝዓበየ ተገሊጹ። ኢራንን ፓኪስታንን ዲፕሎማስያዊ ዝምድነአን ናብ ንቡር ክመልሳ ተሰማሚዐን። ዜና ተዛዚሙ ኣሎ። ምስ ዝተረፉ መደባት ኤሪ ቲቪ ሓድገኩም። ብወገነይ ብሩኽ መዓልቲ።